ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላምን ጥዕናን ንዓኹም ይኹን ክቡራት ተኸታተልቲ ዜናታት ስፖርት። ንሎሚ ዝበልናዮ ዜናታት ስፖርት ሒዝና ቀሪብና ኣለና። ንምሉእ ምክትታልኩም ብኽብሪ ንዕድም። ኣብ ሲነማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ቴሪ ኦንሪ ኣሰልጣኒ ባርሴሎና ክኸውን ሓሊሙ። ናይ ቅድም ኮኾብ ተጻዋታይ ኣርሰናልን ባርሴሎናን ዝነበረ ቴሪ ኦንሪ፣ ሓደ መዓልቲ ናብ ሜዳ ካምፕ ኑ ተመሊሱ ነታ ካታሎኛዊት ክለብ ከሰልጥና ሕልሚ ከም ዘለዎ ገሊጹ። እቲ ወዲ 43 ዓመት ነዚ ዝገለጸ ኣብዚ ሰሙን እዚ ምስ 442 ዝተባህለ ማዕከን ዜና ኣብ ዘካየዶ ቃለ መሕትት እዩ። ኦንሪ ኣብ ቃለ መሕትቱ ነታ ን9 ዓመታት ዝተጻወተላ ኣርሰናል እውን ሓደ መዓልቲ ከሰልጥና ሕልምን ሃረርታን ከም ዘለዎ ሓቢሩ። ኣነ ኩሉ ግዜ ደጋፍን ኣድናቕን ኣርሰናል እየ። ፍቕሪ ኣርሰናል ኣብ ሰራውር ደመይ ስለ ዝኣተወ ልበይን ቀልበይን ኩሉ ግዜ ምስኣ እዩ ዝበለ ሄንሪ፣ ካብ ክልቲኤን ክለባት ንመኖም ቀዲሙ ከሰልጥን ከም ዝደሊ ግን ኣይሓበረን። እንተኾነ ነዘን ዓበይቲ ክለባት ከሰልጥን ዘኽእሎ ፍልጠትን ተመክሮን የዋህልል ከም ዘሎ ከይጠቐሰ ኣይሓለፈን። ቴሪ ኦንሪ ካብ ጸወታ ኩዕሶ እግሪ ጥሮታ ድሕሪ ምውጽኡ ኣብ መወዳእታ 2018 ንፈረንሳዊት ክለብ ሞናኮ ከሰልጥና ዕድል ረኺቡ እኳ ተነበረ፣ ነታ ጋንታ ናብ ዓወት ክመልሳ ብዘይምኽኣሉ ግና ኣብ 3 ኣዋርሕ እዩ ተሰጒጉ። ካብዚ ቀጺሉ እውን ንካናዳዊት ክለብ ሞንትሪያል ከሰልጥና ጀሚሩ ነይሩ። እንተኾነ ንዓኣ እውን ብስድራ ቤታዊ ምኽንያት ቅድሚ ሒደት መዓልታት ብወለንትኡ ከም ዝገደፋ እዩ ዝግለጽ። ኣቦ ክልተ ውሉዳት ምዃኑ ዝንገረሉ ኦንሪ ምስ ኣርሰናል ካብ 1999 ክሳብ 2007 ብምጽዋት 228 ሸቶታት ክቑጽር እንከሎ፣ ምስ ባርሴሎና ድማ ካብ 2007 ክሳብ 2010 ተጻዊቱ። 39 ሸቶታት ድማ ኣበርኪቱላ። ቅርጺ ሻምፒዮንስ ሊግ ንምቕያር ውጥን ወጺኡ። ሻምፒዮንስ ሊግ ኤውሮጳ ሓድሽ ቅርጺ ንኽህልዎ ዝሕግዝ ውጥን ከም ዝወጸ ተገሊጹ። እቲ ቀሪቡ ዘሎ ውጥን ኣብ ሻምፒዮንስ ሊግ ዝሳተፋ ክለባት ቁጽረን ካብ 32 ናብ 36 ክብ ክብል ዝብል እዩ። እዚ ሓድሽ ቅርጺ ካብ 2024 ጀሚሩ ኣብ ተግባር ክውዕል እዩ ድማ መደብ ተታሒዙ ዘሎ። እቲ ሓድሽ ቅርጺ ሻምፒዮንስ ሊግ ዛጊት ብምሉእ እኳ እንተዘይተዛዘመ፣ ዝመጽእ ሳምንታት ምሉእ ብምሉእ ተጻፊፉ ክቐርብ ምዃኑ ኣቦ ወንበር ማሕበር ኩዕሶ እግሪ ኤውሮጳ ኣንድሪያ ኣግነሊ ሓቢሩ ኣሎ። ሻምፒዮንስ ሊግ ብሓድሽ ቅርጺ ክቕየር ዝብል ሓሳብ ናይ ቅድም ሓላው ልዳት ክለብ ማንቸስተር ዩናይትድን ሃገራዊት ጋንታ ኔዘርላንድስን ዝነበረ፣ ኣብዚ እዋን እዚ ድማ ላዕለዋይ ፈጻሚ ክለብ ኣያክስ ዘሎ ኤድዊን ቫንደር ሳር ዘበገሶ ከም ዝኾነ ተገሊጹ። ብመሰረት እቲ ቀሪቡ ዘሎ ሓድሽ ውጥን፣ እቲ ብጉጅለ ክለባት ተመቒሉ ዝሰላሰል ውድድራት ምሉእ ብምሉእ ተቐይሩ፣ ነፍሲ ወከፍ ጋንታ 10 ግጥማት ከተካይድ እያ። ኣብዚ እዋን እዚ ኣብ ሻምፒዮንስ ሊግ እትጻወት ክለብ ሽዱሽተ ግጥማት ጥራይ ከተሰላስል ዝፍቀደላ። እዚ ከምዚ ኢሉ እንከሎ፣ ኣብ ሻምፒዮንስ ሊግ ዝሳተፋ ክለባት ኣብ መንጎአን ካብን ናብን ተጻወትቲ ከየሰጋግራ ክኽልከላ ምዃነን ኣግነሊ ወሲኹ ሓቢሩ። ንሱ ስዒቡ ኣብ ዝተበጊሱ ዘሎ ቅርጻዊ ምትዕርራይ ሻምፒዮንስ ሊግ ርእይቶ ናይ ምሃብ መሰል ክፉት ምዃኑ ተሓቢሩ ኣሎ። ዚዳን ኣርባዕቲኦም ደቁ ኣብ ክለባት ይሕቆፉ። ንዚነዲን ዚዳን ሳልሳይ ወዱ ኣሰር እቶም ክልተ ዓበይቲ ኣሕዋቱ ብምስዓብ ምስ ክለብ ሪያል ማድሪድ ልምምድ ጀሚሩ ከም ዘሎ ተገሊጹ። ኣሰልጣኒ ናይታ ክለብ ዘሎ ወላዲኡ ዚዳን ተጻወትቱ ልምምድ ኣብ ዝገብሩሉ ነቲ ልምምድ እኹል ንምግባር ካብቶም ኣብ ደረጃ ኣካዳሚኦም ዘለዉ ተጻወትቲ መሪጹ ናብ ልምምድ ከምጽእ ፍቓድ ኣለዎ። ኣብ ዝሓለፈ እዋን ድማ ወዱ ቲዮዩ ምስቶም ዓበይቲ ተጻወትቲ ማድሪድ ተሰሪዑ ልምምድ ክገብር ተራእዩ። ወዲ 18 ዓመት ቲዮ ዚዳን ምስ ክለብ ሪያል ማድሪድ ጁቬኒል ኤ ናይ ትሕቲ 19 ዓመት እዩ ከም ከፋፋሊ ብስሩዕ ዝጻወት ዘሎ። ቲዮ ኣብታ ን11 ዓመታት ተጓዒዙላ ዘሎ ናይ ትሕቲ 19 ዓመት ክለብ ሪያል ማድሪድ ብኣጸዋውትኡን ምንቅስቓሳቱን መሳጢ ጸወታ የንጸባርቕ ከም ዘሎ እዩ ዝንገረሉ። ከምኡውን ኣመዝጋቢ ሸቶን ቅልጡፍን ብየማናይ እግሩ ጽቡቕ ቅላዕ ክሃርም ዝኽእልን ንፉዕ ኣከፋፋሊ ከም ዝኾነ ይሕበር። ብዘርኣዮ ብቕዓት ከኣ ቲዮ ኣብ 2020 ሻምፒዮን ኤውሮጳ ናይ መንእሰያት ክኸውን በቒዑ እዩ። ብዘይካዚ ቲዮ ዘይከምቶም ክልተ ዓበይቲ ኣሕዋቱ በዚ ዘለዎ ዘለዎ እንተቐጺሉ ኣብ ኩዕሶ እግሪ ኤውሮጳ ከም ወላዲኡ ኣብ ዝለዓለ ደረጃ ክበጽሕ ከም ዝኽእል ክኢላታት ግምቶም ይህቡ። ቲዮ ንኽልተ ናይ ጸወታ ወቕቲ ምስታ ኣብ ደረጃ ቢ እትጻወት ዘላ ስጳኛዊት ክለብ ሪያል ማድሪድ ካስቲላ ምስ ተጻወተ፣ ኣብ 2010 እዩ ናብ ክለብ ጁቬኒል ኤ ናይ ሪያል ማድሪድ ተጸንቢሩ። ቁመቱ ሜትሮን 95 ሴንቲሜተር ምዃኑ ተወሳኺ ብልጭኡ ከም ዝኾነ ዝግለጽ ቲዮ፣ ኣብ መጻኢ ኣቓልቦ ዓበይቲ ኣሰልጠንቲ ክረክብ ከም ዝኽእል ይንገር። ዝቕጽል ጉዕዞ ቲዮ ኣብ ዝስዕብ ናይ ጸወታ ወቕቲ ካብታ ናይ መንእሰያት ክለብ ሪያል ማድሪድ ወጺኡ ናብታ ኣብ ደረጃ ቢ ተሰሪዓ ትጻወት ዘላ ክለብ ካስቲላ ናይ ዓበይቲ ከም ዝኸውን ብኣግኡ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ በኹሪ ወዱ ንዚዳን፣ ኢንዞ ዚዳን፣ ኣብዚ ግዜ እዚ ከም ከፋፋሊ ፖርቱጋላዊት ክለብ ሲዲ ኣቨስ ዝጻወት ዘሎ ኮይኑ፣ ኣብ ኣጸዋውትኡ ዝነኣድ ብቕዓት ከም ዘንጸባርቕ እዩ ዝሕበር። ብኻልእ ወገን፣ ወዲ 22 ዓመት ሉካ ዚዳን፣ ምንኣስ በኹሪ ወዱ ንዜነዲን ዚዳን ኮይኑ፣ ከም ሓላው ልዳት ናይታ ኣብ ደረጃ ሻምፒዮንስ ሊግ እትጻወት ስጳኛዊት ክለብ ራዮ ቫለካኖ እዩ ዝጻወት ዘሎ። 15 ዓመት ዝዕድሚኡ ራብዓይ ወዱ ንዚዳን፣ ኤልያስ ዚዳን እውን ምስ ናይ መንእሰያት ጋንታ ሪያል ማድሪድ ዝጻወት ዘሎ እዩ። ኣብ ግዜኡ ብብቕዓቱ ዓለም ዘዛረበ ወዲ 48 ዓመት ፈረንሳዊ ዚነዲን ዚዳን ብውልቅን ብክለብን ብርክት ዝበለ ዓወታትን ዋናጩን ክዓትር ዝበቕዐ ተጻዋታይ እዩ። ብቐንዱ ድማ ኣብ 1998 ዋንጫ ዓለም ክዓትር በቒዑ እዩ። ኣሰልጣኒ ክለብ ሪያል ማድሪድ ዘሎ ዚዳን ሓደ ካብ ዕዉታት ኣሰልጠንቲ ዓለምና ምዃኑ ይንገር። ሓጸርቲ ዜናታት። ኣጥቃዓይ ማንቸስተር ዩናይትድ ኤዲሰን ካቫኒ እዚ ዓመተ ስፖርት እዚ ምስ ተዛዘመ ካብታ ጋንታ ክወጽእ ወሲኑ ከም ዘሎ ኦሌ ዝተባህለት ኣብ ኣርጀንቲና እትሕተም ዓባይ ጋዜጣ ጸብጺባ። ብመሰረት እታ ጋዜጣ፣ ካቫኒ ካብ ማንቸስተር ዩናይትድ ክቐርበሉ ንዝኽእል ሓድሽ ውዕል ነጺጉ፣ ዝመጽእ ክራማት ናብ ኣርጀንቲናዊት ክለብ ቦካ ጁኒየርስ ከምርሕ መዲቡ ከም ዘሎ እዩ ዝንገር። ምስታ ዓባይ ክለብ ናይ 3 ዓመት ውዕል ክኽትም ከም ዝደሊ እውን እታ ጋዜጣ ወሲኻ ትሕብር። እቲ ምስ ቦካ ጁኒየርስ ሕሉፍ ፍቕሪ ከም ዘለዎ ዝንገረሉ ዩራጓያዊ፣ ዝሓለፈ ዓመት እዩ ኣብ ምዉት ግዜ ካብ ፒኤስጂ ናብ ማንቸስተር ዩናይትድ ተሰጋጊሩ። እቲ ብዛዕባኡ ዝናፈስ ዘሎ ወረ ዘሻቐላ ማንቸስተር ዩናይትድ ድማ ሓድሽ ውዕል ንኸተፈርሞ ምስኡ ዝርርብ ከተካይድ ምዃና ኣፍሊጣ ኣላ። ብሶኒ ምሸት ንኤቨርተን 2-0 ረቲዓ ናይ ራብዓይ ደረጃ ቦታኣ ዘደልደለት ቸልሲ፣ መስመር ምክልኻላ ንምሕያል ዝመጽእ ክራማት ብሉጽ ተኸላኻላይ ከተፈርም ወጢና ምህላዋ ደ ኣትለቲክ ሓቢራ። በዚ መሰረት ናይ ማእከል ተኸላኻላይ ባየር ሙኒክ ኒኮላስ ሱሌ፣ ናይ ኣትለቲኮ ማድሪድ ጆዜ ጂሚነስ፣ ከምኡ ድማ ናይ ኣርቢ ላይፕዚግ ኣባል ኢብራሂማ ኮናተ እቶም ብቐዳምነት ተሓጽዮም ዘለዉ ተጻወትቲ ከም ዝኾኑ እታ መርበብ ሓበሬታ ኣመልኪታ። ቸልሲ ብዘይካዚ ንተጻዋታያ ከርት ዙማ እውን ናብ ዕዳጋ ከተውርዶ ከም እትኽእል እቲ ሓበሬታ ይጠቅስ። ናይ ቅድም ኣጥቃዓይ ቸልሲን ኣትለቲኮ ማድሪድን ዝነበረ ዲያጎ ኮስታ ንዓመት 2.6 ሚልዮን ፓውንድ እናተኸፍለ ን2 ዓመታት ክጻወት ካብ ፖርቱጋላዊት ክለብ ቤኔፊካ ጠለብ ቀሪቡሉ ከም ዘሎ መርበብ ሓበሬታ ጎል ኣመልኪቱ። እቲ ስጳኛዊ ምስ ኣትለቲኮ ማድሪድ ዝነበሮ ውዕል ብስድራ ቤታዊ ምኽንያት ዝሓለፈ ታሕሳስ ድሕሪ ምስራዙ ብዘይ ጋንታ እዩ ቀንፈዘው ዝብል ዘሎ። ካብ 2014 ክሳብ 2017 ምስ ቸልሲ ዕዉት ናይ ጸወታ ግዜ ዘሕለፈ ኮስታ፣ ዝሓለፈ ጥሪ ተኸፊቱ ኣብ ዝነበረ መስኮት ምስጋር ናይ ተጻወትቲ እውን ስሙ ምስ ክለባት ማንቸስተር ሲቲ፣ ዌስትሃምን ቶተንሃምን ብተደጋጋሚ ክለዓል ተሰሚዑ ነይሩ። ብሉጽ ኣከፋፋሊ ማንቸስተር ዩናይትድ ብሩኖ ፈርናንደስ ድሕሪ እቲ ጋንትኡ ዝሓለፈ ሰንበት ኣብ ልዕሊ ማንቸስተር ሲቲ ዘመዝገበቶ ድሙቕ ዓወት ንመሐከሚ ክልተ ሕሙማት ህጻውንቲ ዝውዕል 720,000 ፓውንድ ንምእካብ ማልይኡን ጫምኡን ናብ ጨረታ ኣውሪዱ ከም ዘሎ ሓቢሩ። ድሮ እውን ካብ 1,744 ሰባት ገንዘባዊ ወፈያ ተላኢኹሉ ከም ዘሎ ተገሊጹ። እቲ ወዲ 26 ዓመት ፖርቱጋላዊ ነዚ ኣመልኪቱ ኣብ ዝሃቦ ሓበሬታ፣ ስቅያት ናይቶም ግዳያት መንሽሮ ዝኾኑ ክልተ ፖርቱጋላውያን ኣሕዋት ንሕልንኡ ዕረፍቲ ከም ዝኸልኦ ድሕሪ ምጥቃሱ፣ ነቲ ተሊምዎ ዘሎ መጠነ እቶት ኣብ ዝሓጸረ ግዜ ክእክቦ ትጽቢት ከም ዘለዎ ኣረዲኡ። ብመሰረት ሓበሬታ ፈርናንደስ፣ እቶም ንፍሉይ ሕክምና ናብ ኣሜሪካ ተላኢኾም ዘለዉ ህጻውንቲ ንመሐከሚኦም 1 ሚልዮን ዶላር ተሓቲቶም ኣለዉ። ኣጥቃዓይ ኣርሰናል ኣሌክሳንደር ላካዜት ኣብ ዓይኒ ባርሴሎና፣ ጁቬንቱስን ኣትለቲኮ ማድሪድን ከም ዝኣተወ መርበብ ሓበሬታ ካልቺዮ ሜርካቶ ገሊጻ። እዘን ዓበይቲ ክለባት ኤውሮጳ ነዚ ወዲ 29 ዓመት ተጻዋታይ ከፈርምኦ ተዳልየን ምህላወን ዝሕበር ዘሎ፣ ላካዜት ምስ ኣርሰናል ዘለዎ ውዕል ንኸብቅዕ ኣስታት 3 ኣዋርሕ ጥራይ ተሪፍዎ ኣብ ዘለወሉ እዩ። ብመሰረት እታ መርበብ ሓበሬታ፣ ላካዜት ዝመጽእ ክረምቲ ውዕሉ ምስ ኣብቅዐ፣ ካብታ ጋንታ ብምስንባት ምስ ካልኦት ክለባት ተጸንቢሩ ሓድሽ ናይ ጸወታ ምዕራፍ ከስተማቕር እዩ ዝደሊ ዘሎ። ናይ ክንፊ ኣጥቃዓይ ባየር ሙኒክ ኪንግስለይ ኮማን ንሰሙን 140,000 ፓውንድ መሃያ እናተኸፍለ ብክለቡ ንዝቐረበሉ ጠለብ ድሕሪ ምሕሳሙ ማንቸስተር ዩናይትድ ንኸተፈርሞ ተሃንጥያ ከም እትርከብ ኪከር ዝተባህለት መርበብ ሓበሬታ ኣመልኪታ። እቲ ፈረንሳዊ ምስታ ዓርሞሽ ጀርመናዊት ክለብ ክሳዕ መፋርቕ 2023 ዘጽንሖ ውዕል እዩ ዘለዎ። እንተኾነ እታ ጋንታ ናይ ደሞዝ ወሰኽ ክትገብረሉ ፈቓደኛ ብዘይምዃና ውዕሉ ምስ ኣከለ ክሰናበት ምዃኑ እዩ ኣሚቱ ዘሎ። ሰሙናዊ 260,000 ፓውንድ መሃያ ክትገብረሉ ምዃና ትእምት ዘላ ማንቸስተር ዩናይትድ ድማ እንተኾይኑላ ዝመጽእ ክራማት ከተፈርሞ ድሌት ኣለዋ። ኣሰልጣኒ ፒኤስጂ ፖቸቲኖ ጋንትኡ ሎሚ ዓመት ዘውዲ ሻምፒዮንስ ሊግ ኤውሮጳ ንምድፋእ ናይ ሞትን ህይወትን ቅልስ ክተካይድ ምዃና ፈኪሩ። ንሱ ነዚ ዘስምዕ ዘሎ ፒኤስጂ ረቡዕ ምሸት ምስ ባርሴሎና ናይ መልሰ ግጥም ክተካይድ ኣብ እትሸባሸበሉ ዘላ እዋን እዩ። ዝሓለፈ ወርሒ ኣብ ሜዳ ካምፕ ኑ ኣብ ዝተኻየደ ቀዳማይ እግሪ ግጥም ፒኤስጂ ንባርሳ 4-1 ብምርታዕ ጉድ ጌራታ ምንባራ ይዝከር። ባርሴሎና ናብ ዝቕጽል ዙር ሻምፒዮንስ ሊግ ክትሰግር እንተኾይና ኣብዚ ናብ ፈረንሳ ተጓዒዛ እተካይዶ ናይ ረቡዕ ምሸት ግጥም ብውሕዱ 4-0 ወይ 5-1 ስዒራ ክትወጽእ ኣለዋ። እንተኾነ እዚ ውጽኢት እዚ ፈጺሙ ዘይመስል ምዃኑ ብዙሓት ተንተንቲ ስፖርት ይሰማምዑ። ፒኤስጂ ኣብ ዝሓለፈ ዓመተ ስፖርት ብኣሰልጣኒ ቱሸል እናተኣልየት ኣብ ሻምፒዮንስ ሊግ ክሳዕ ፍጻሜ በጺሓ ምንባራ ይዝከር። እንተኾነ ግን ኣብቲ ናይ ፍጻሜ ጸወታ ብባየር ሙኒክ ተገሊፋ ነታ ዋንጫ ከተማዕድዋ ከም ዝተገደደት ይዝከር። እዚ ከምዚ ኢሉ እንከሎ ኔይማር ዋላ እኳ ካብ መጉዳእቲ ሓውዩ ልምምድ ጀሚሩ እንተሎ ኣብቲ ናይ ረቡዕ ምሸት ግጥም ግን ከርክብ ከም ዘይክእል ጋንትኡ ኣረጋጊጻ ኣላ። ቶተንሃም ዝሓለፈ ሰንበት ኣብ ልዕሊ ክሪስታል ፓላስ ኣርባዕተ ሸቶታት ድሕሪ ምምዝጋባ ኣብዚ ዓመተ ስፖርት እዚ ካልኣይቲ ዝበዝሐ ሸቶታት ዘቑጸረት ኤውሮጳዊት ክለብ ክትከውን ክኢላ። እታ ጋንታ ኣብዚ ዓመተ ስፖርት እዚ ዛጊት 100 ሸቶታት ብምምዝጋብ ነታ ብ106 ሸቶታት ትመርሕ ዘላ ባየር ሙኒክ ትስዕብ ኣላ። ብዘይካዚ ማንቸስተር ሲቲ ብ91 ሸቶ፣ ባርሴሎና ብ89፣ ማንቸስተር ዩናይትድ ብ87፣ ፒኤስጂ ድማ ብ85 ሸቶታት ብቐደም ተኸተል ይስዕበአን ኣለዋ። ብተወሳኺ ኬንን ሶንን ተሓጋጊዞም ኣመዝጊቦሞም ዘለዉ ብዝሒ ሸቶታት ነቲ ኣብ ዓመተ ስፖርት 1994-95 ኣላን ሸረርን ክሪስ ስቶንን ተሓጋጊዞም ዘመዝገብዎ እሞ ክሳብ ሕጂ ክብረ ወሰን ሒዙ ዝጸንሐ ብዝሒ ሸቶታት ክሰብርዎ ብምኽኣሎም ፍልስፍና ጆዜ መሪኖ ካብ ምክልኻል ዝያዳ ናብ ምጥቃዕ ገጹ ዘዝዩ ከም ዘሎ ዘርኢ ምዃኑ ተንተንቲ ስፖርት ይገልጹ። ኣርሰናል ዝሓለፈ ቀዳም ምስ በርንለይ ማዕረ ኣብ ዝተፈላለየትሉ ግጥም ፕሪምየር ሊግ ኣጥቃዓያ ኣሌክሳንደር ላካዜት ብተኸላኻላይ በርንለይ ኤሪክ ፒተርስ ተሃሪመ ኢሉ ኣምሪሩ ክውጭጭ ተሰሚዑ ነይሩ። እቲ ዘስምዖ ኣውያት ድማ ብብርትዑ ኣብ ታሪኽ ፕሪምየር ሊግ ዳርጋ ክብረ ወሰን ሒዙ ከም ዘሎ እዩ ዝሕበር ዘሎ። ብዙሓት ነቲ ግጥም ዝተኸታተሉ ተንተንቲ ስፖርት ላካዜት ንዳኛ ንምድንጋር ኮነ ኢሉ ኣምሪሩ ከም ዘእወየ ክገልጹ እንከለዉ፣ ሓለፍቲ ቦርድ ኣህጉራዊ ማሕበር ኩዕሶ እግሪ ድማ ደያኑ ኣብ ልዕሊ ከምዚኦም ዝበሉ ብመሪር ኣውያት ከታልሉ ዝፍትኑ ተጻወትቲ ግቡእ መቕጻዕቲ ክወስዱ ከም ዝኽእሉ ሓቢሮም ኣለዉ። ሪያል ማድሪድ ዋላ እኳ ኣጥቃዓያ ጋሬዝ ቤል ምስ ቶተንሃም እንደገና ክደምቕ ጀሚሩ እንተሎ፣ ብኡ ኣቢላ ክትሸጦ ከም እትደሊ ግን ኣነጺራ። እታ ጋንታ በቲ ካብ ሽያጡ እትረኽቦ እቶት ተሓጊዛ ንኣጥቃዓይ ዶርትመንድ ኤርሊን ሃላንድ ወይ ድማ ንኣጥቃዓይ ፒኤስጂ ኪልያን ምባፔ እያ ከተፈርም እትሓስብ ዘላ። ምስ ማድሪድ ገና ናይ ሓደ ዓመት ውዕል ተሪፍዎ ዘሎ ወዲ 31 ዓመት ቤል ነዚ ዓመተ ስፖርት እዚ ኢሉ እዩ ብልቓሕ ናብ ቶተንሃም ተሰጋጊሩ። ቤል ሰሙናዊ ደሞዙ 650,000 ፓውንድ እኳ እንተኾነ፣ ብመሰረት ክልቲአን ክለባት ዝበጽሖ ስምምዕ ግን ቶተንሃም 250,000 ፓውንድ ክትከፍሎ እንከላ፣ ማድሪድ ድማ ነቲ ዝተረፈ ባዕላ ትሽፍኖ ኣላ። ማድሪድ መጠነ መሃያ ቤል ልዕሊ ዓቕማ ይኾና ብምህላው እያ ነቲ ተጻዋታይ ንቶተንሃም ወይ ንካልኦት ክለባት ክትሸጠለን ወሲና ዘላ። ናይ ማንቸስተር ዩናይትድ ማርከስ ራሽፎርድ ዝሓለፈ ሰንበት ብዘጋጠሞ መጉዳእቲ ጋንትኡ ሓሙስ ምሸት ኣንጻር ኤሲ ሚላን ኣብ እተካይዶ ግጥም ሊግ ኤውሮጳ ናይ ምስላፍ ተኽእሎኡ ኣጠራጣሪ ምዃኑ ተሓቢሩ። እቲ እንግሊዛዊ ጋንትኡ ብሰንበት ኣብ ልዕሊ ማንቸስተር ሲቲ ዓወት ኣብ ዘመዝገበትሉ ግጥም እዩ ኣብ ዓንካር ዓንካሪቱ ማህረምቲ ኣጋጢሞ። ኤዲሰን ካቫኒ እውን ካብ መጉዳእቱ ሙሉእ ብሙሉእ ሓውዩ ናብ ብቕዓቱ ክምለስ እንተዘይክኢሉ፣ ኣሰልጣኒ እታ ጋንታ ሶልሻየር ኣብቲ ናይ ሓሙስ ምሸት ጥምጥም ኣብ መስመር መጥቃዕቲ ሒደት ምርጫታት ጥራይ ክህልዎ ከም ዝኽእል እዩ ዝግለጽ ዘሎ። ፍትዋት ተኸታተልትና፣ ትሕዝቶ ዜና ስፖርት ኣብዚ ፈጺምና ኣለና። ምክትታልኩም፣ ምትብባዕኩም፣ ነቐፌታኹምን ከም ወትሩ ኣይፈለየና። ብወገንና ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት። ስፖርት ፊልምታት።